سلام كميت وعلوز خبركم تخطاتلتي فنوى إيري تي في نلومي صوني 14 سنة فرق معلتن فرعان استدالوا زينات وشتن وصان حيزنا لكم قريبنا لنا نمكتالكم بخبري زعدم خالد محمد برهان بأرسات خفلم صنبل سرعة السيمت حمشاي باتريارك أرثوذكس توحدو بيت كريستيان إيرترا تمالي تفتصيمو ማእከል ሙያዊ ስልጠና ሰራሕተኛታት ባጽዕ 99 ሰልጠንቲ ያመርቖም ንቕሓት ሕብረተሰብ ኣብ ልክስደም ንዓበየ ከም ዝመጸት ሓቢሮ ባይቶ እስራኤል ንሓድሽ ዝተመስረተ ልፍንታዊ መንግስቲ ኣጽዲቖ መንግስቲ ሩስያ ለበዳ ኮቪድ-19 ንምቁጽጻር ተፋኺሱ ንዝጸንሐ እገዳታት ዳግም ናይ ምጽናዕ ስጉምቲ ወሲዱ ጉጅለ ሸውዓተን ተበግሶ ሓደ ቕናት ሓደ መንገዲ ናይ ቻይና ዝወዳደር ቁጠባዊ ተበግሶ ምጅማር ተሰማሚዖም ዝርዝር ዜና ሊቀ ጳጳስ ሃገረ ስብከት ደቡብ ዓዲ ቀይሕ ኮይኖም ከገልግሉ ዝጸንሑ ብፁዕ አቡነ ቄርሎስ ብ12 ጉንቦት 2021 حمشاي باتريارك أرثوذكس توحدو بيت كريستيان إيرترا خوينوم كم ዝተመርጹ ዝከሪው ጽምብል ስርዓተ ሲመቶም ድማ ተማል ሰንበት 13 ሰነ ብልዑል ማዕረግ ተፈጺሙ ብመልክዕ ጸብጻብ ምስተዳለወ ትሕዝቶ ገረ መስቀል ገረዝ ጊሄር ቀርቦ እዩ ጽንብል ስርዓተ ሲመት ወጸለተ ተቀቦ ብፁዕ ወቅዱስ አቡነ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተክርስቲያን ኤርትራ ሰንበት 13 ሰነ ኣብ ርእሰ ኣድባራት ደብረጽዮን ቅድስት ማርያም ቤተክርስቲያን ኣስመራ ብልዑል ማዕረግ ተፈጺሙ ኣብቲ ብሰልፊ ውሉደ ክህነት ተምሃሮ መንፈሳዊ ኮሌጅን መንእሰያት ትምህርቲ ሰንበትን ዝተሰነየ ስነ ስርዓት ላዕለዎት ሰብ ስልጣን መንግስቲ ሊቃነ ጳጳሳትን አምባሳደራትን ዲፕሎማሰኛታትን ከምኡውን አበምነታት ገዳማት ኤርትራ ተወከልቲ ሃገረ ስብከታትን ሊቃነ መናብርት ሃገረ ስብከት አስመራን ተረኺቦም ነይሮም ኣብታ አጋጣሚ ሐጺር ታሪኽ ህይወት ብፁዕ ወቅዱስ አቡነ ቄርሎስ ተነቢቡ ኣብ መወዳእታ ጸሎተ ቅዳሴ ብመሪሕነት ብፁዕ ወቅዱስ አቡነ ቄርሎስ ተፈጺሙ ጸሎተ ቡራኬ ምስተዋህበ ቅዱስነቶም ካብ ርእሰ ኣድባራት ደብረጽዮን ቅድስት ማርያም ቤተ ክርስቲያን ናብ ቤት ጽሕፈት መንበረ ፓትርያርክ ኣምሪሖም ስነ ስርዓት ድማ ኣብ ቀጽሪ ቤት ጽሕፈት መንበረ ፓትርያርክ ኣብ ዝተኣንገደ ናይ ምሳሕ ግብጃ ተፈጺሙ በመሰረቱ ውሳኔ ቅዱስ ሲኖዶስን ልሙድ ሕግታት ቅድስት ቤተ ክርስቲያንን በ12 ጉንበት ኣብ አዳራሽ ቤት ጽሕፈት መንበረ ፓትርያርክ ኣብ ዝተኻየደ ምርጫ ሊቀ ጳጳስ ሃገረ ስብከት ደቡብ ዓዲ ቀይሕ ኮይኖም ከገልግሉ ጸንሑ ብፁዕ አቡነ ቄርሎስ ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ከም ዝተመርጹ ዝዝከር እዩ ኣብ ከተማ ባጽዕ ተዶኪኑ ዝርከብ መሰልጠኒ ማእከል ሃገራዊ ኮንፌደሬሽን ሰራሕተኛታት ኤርትራ ናይ 3 ኣዋርሕ መሐደሲ ስልጠና ዝሃቦም 22 ደቂ ኣንስትዮ ዝርከቦም 99 ሰራሕተኛታት ብ11 ሰነ ተመሪቖም ሰራሕተኛታት ዝተፈላለያ ትካላት ዝኾኑ ሰልጠንቲ ኣብ 2018 2019 ብ6 ዓውደ ሞያታት ሰልጢኖም ዝነበሩ ምዃኖም ኣብቲ ስነ ስርዓት ምምራቕ ተገሊጹ ዳይሬክተር ናይት ማእከል ኢንጂነር አርፋይነ በይን ኣብ ዘስምዖ ቃል እቲ መሐደሲ ስልጠና ዝነበረ ሕጽረታት ብምምላእ ነቲ ብኽፍሊ ሞያውን ቴክኒካውን ስልጠናታት ሚኒስትሪ ትምህርቲ ዝተዳለወ ናይ 3 ደረጃታት ካሪኩለም ንምሽፋን ከም ዝኾነ ኣብሪሁም ኣዋሃዲ ኮሚቴ ፕሮጀክት ስዊስ ኤርትራ ማስዩክ ሚስተር ጀርሚያስ ፕላቶን
بوغنو نوح زبل عامتات مس إيرترا كدغاغفو مصنحهم بمذكار ابز حلفو سلسته زورياتات سلطنو سرحتنياتات وصيت حيال صعرن وهدتن مخانون بمتقاس اب سلطنت تعذبو فطران تبالحتنتن زياده متحوار زدرخ كم زخونه اسميرلوم وكيل تمرقتي بوغنوت سلطنا نتاقدمهم زقسمو سلطنا زحدسن زدرعن بمخانو رخيبومون زلو عدل بمعلا حبرتسبو من هاجرو من خوعلو دلوات مهلوم ارغاغيصوم مسلطني ماكل هاجراوي كونفدريشن سرحتنياتات إيرترا باصع زاغيت 244 دق انستيو زركبوم 462 سرحتنياتات امريغلو دنب ملقاس تركتا علمنا نغتصل اب تحت زبل تيما تمالي 13 سنه بزتفلالي مسنادوتات تذكروا ابزو على علماوي معالتي لقست دم نقحات حبرتسب اب لقس دم النعبي كم زمصت حبيروم ጋዜጠኛ ሳሙኤል ሀብተ ሚካኤልን ዘዳለው ጸብጻብ ያሲን ሳልህ ቀርወዩ نقحات حبرتسب اب لكسدم እናበረኸ ስለዝመፀ ዋሕዚ ኮማውን ስድራቤታውን ልክሲ በአተባባዕ ደረጃ ይውስኽ ከም ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ብምኽንያት 14 ሰነ ዓለማዊ መዓልቲ ለገስቲ ደም ኣብ ዘውፅኦ መግለጺ ሓቢሩ በመራኸቢ ብዙሃን ዝተገብረ ጎስጓስ ብዝሕደረ ጽልዋ ቁጥሪ ወለንታውያን ለገስቲ ደም እናሰሰነ ከም ዝመፀ ዝጠቐሰት መግለጺ ተበግሶ ኮማት ውልቀ ሰባትን ስድራቤታትን መደብ ተታሒዙሉ ብስሩዕ ከም ዝልግሱ ከም እተገብረ እዚ ድማ ኣብ ምውሓስ ቀረብ ደም ዝምስገን ኣበርክቶ ይገብር ከም ዘሎ ብምብራህ ኣብ 2020 ኣስታት 93 ሚእታዊት ካብ ጠለብ ባንክ ደም ከም እተማልአ ሓቢሩ እዚ ከምዚሉን ከሎ ወከልቲ ሚኒስትሪታት ሃገራውያን ትካላትን ማሕበራትን ኣብ ዝተረኸብሉ ዓለማዊ መዓልቲ ለገስቲ ደም ትማሊ 13 ሰነ ኣብ ቀጽሪ ሃገራዊ ባንክ ደም ተዘኪራ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሐንስ ተኸስተ ኣብ ዘስማዕ ቃል ንዕላማታትን ኣገዳስነትን ዘኽርታ ዓለት ድሕሪ ምግላጽ ኣብ ሃገርና ቁጥሪ ለገስቲ ደም ካብ ዓመት ናብ ዓመት ይውስኽ ከም ዘሎ ብምጥቃስ ውሑስ ቀረብ ደምን ውፅኢት ደምን ንምርጋጽ ብመንግስቲ ዝግበር ደገፍ ክዓዝዝ ተላቢዩ ኣብ ሃገርና ኣብ 2002 68 ሚእታዊት ብዝሒ ወለንታውያን ለገስቲ ደም ነይሩ ኣብዚ ሕጂ ናይ 2020 9 ሚእታዊት ወለንታውያን ለገስቲ ደም እዮም ወለንተኛታት ለገስቲ ደም መሰረትን ምንጭን ውሑስ ደም ጥራይ ዘይኮኑ መድሕን ቀጻልነት ህይወቱን እዮም ኣገዳስነት ስሩዓት ለገስቲ ደም ምህላው ኣብ ዝኾነ በዳይ ሁነታት ከይተረፈ ቀረብ ንኽትረግብ ዋሕስ ምዃኑ ዘረድአና ጸሓፊ ሃገራዊ ማሕበር ወለንታውያን ለገስቲ ደም ነርስ በረኸት መውሳዝጊ በወገኑ ብልጫታትን ብድሆታትን ማሕበር ከምኡውን ትግባርን ኣፈጻጽማን ዓበይቲ መደባት ማሕበር ኣብ ዝብሉ ዛዕባታት መብርሂ ሂቦም ኣብ 2019 ዝነበረ ውዳበ ናይ ትካላት ካብ 37 ኣብዚ ግዜ እዚ ናብ 53 በፂሑ ኣሎ ካልእ ብማሕበራት ዝነበረ ጥርናፈ ካብ ዘይነበረ ናብ 13 ደይብሎ ጉጅለታት ኣርከመዘናን ናይ ሞያውያን ጥርናፈ ካብ ዘይነበረ ናብ 33 ጉጅለታት ደይበና ኣለዋ ስድራቤታዊ ጉጅለታት ነይረን ንሳተን ትሕቲ 5 ዝነበራ ሕጂ ናብ 16 ደይበና ኣለዋ ኣብ ልክሲ ዝረአ ዘሎ ከዓ ንኣብነት ኣብ 2019 8700 ዝነበረ ኣብዚ ዝሓለፈ 2020 11100 ኣከባቢ ተለጊሱ እቲ ናይ ዝኽሪ መደብ ነቲ ዕለት ብዘንጸባርቕ ስነ ጥበባዊ መሰናዶታት ደሚቕ ነይሩ ዓለማዊ መዓልቲ ለገስቲ ደም ሎሚ ዓመት ብደረጃ ሃገርናን ዓለምን ንመበል 18 ግዚኣ ተዘኪራ ኣብ ተሰነይ ካብ ንኡስ ዞባታት ጋሽባርካ ንዝተዋፅኡ 38 ሞያውያን ሕርሻን መሻርክትን ኣብ ምርግጋጽ ብቕዓትን ድሕነት ዘርእን ብቑልን ውፅኢቱን ዘተኮረ ናይ ሓደ ሰሙን ስልጠና ተዋሂቡ ኣብ ጨንፈር ሚኒስትሪ ሕርሻ ዞባ ጋሽባርካ ዳይሬክተር ጨንፈር ምቁጽጻር ዞባዊ ኣገልግሎት አቶ ሓጎስ ገብረ ማርያም ምቁጽጻር ዘይተገብረሎም ማዝርእቲ ብቑልን ውፅኢቱን ኣብ ጥዕና ሕብረተሰብ ዘኽትልዎ ሳዕቤን ቀሊል ስለ ዘይኮነ ስልጠና ንምቁጽጻሩ ዝዓለመ ምዃኑ ብምሕባር ሓረስቶትን ሞያውያን ሕርሻን ጥዕንኡ ዝተረጋገጸ ምህርቲ ኣብ ምቕራብን ምቁጽጻርን ብሓላፍነት ክሰርሑ ኣዘኻኺሮም
حرصت أب بهرياوي ጸጋታት مزمركوሱ እቲ ስክፍታ ከም ዝንኪ ጠቂሱ ድማ ዘይውሕስ ዘርኢ ቡቕልን ውፅኢቱን ከምኡውን ዝተፈላለዩ ሕርሻዊ ኬሚካላት ካብ ረብሕኦም ጉድኣቶም ስለ ዝዓቢ ሕብረተሰብ ክነቕሓሎም መኺሮም ተሳተፍቲ ብግዲኦም ብዘይሕጋዊ መገዲ ዝኣቱ ኣዝርእቲ ቡቕልን ውፅኢቱን ዕቱብ ምክትታል ክግበረሉ ባልዓት ንምክልኻል ብሓረስቶት ዝዝውተሩ ኬሚካላት መግትኢ ክግበረሎም ዝብልን ካልእን ርእቶታት ብምቕራብ ንምቁፅጻሩ ኣብ ዝግበር ጻዕሪ ተሳትፎኦም ከም ዝሐይሉ ገሊጾም ኣመሓዳሪ ንዞባ ተሰነይ ኣቶ ስዩም ገብረ የሱስ ኣብ ዝሃቦ መዛዘመ ቃል ብርክት ዝበለ ብቕዓቱ ዘይተረጋገፀ ዓይነታት መግቢ ካብ ጎረባብታ ሃገራት ብዘይሕጋዊ መገዲ ከም ዝኣቱ ንምቁፅጻሩ ዝግበር ጻዕሪ ድማ ንኽኢላታት ሕርሻ ጥራይ ዝምልከት ከም ዘይኮነ ብምሕባር ኣፍልጦ ሕብረተሰብ ኣብቲ ጉዳይ ንኽዓቢ ሰልጠንቲ ኣበርቲዖም ክሰርሑ ኣተሓሳሲቡ زخبركم تخطاتلتنا زيناتات وشتا هاجر أبز فتسيبنا لنا زيناتات وتساخن من لسينا سنة نحو بايتو إسرائيل مالت كينسيت مالي 13 سنة أبز وعلو مقابعيا سوسا ب50 شعة بزغونة دمسي نتي بلفنتي شمون تسلفتات زتمسرته منقصة هاجرات يقوم بزرمان 12 عامتات نتهاجر زمرحق قدامي مينستر بنيامين نتنياهو كاب سلطان تقاليلو بزي كازي ابتعلت بحدش لفنتاو منقستي زتمززو 27 أبلات كابينة مينسترات قال محلا 5 فتسو متحبيرون ممسرات نايزي حدش لفنتاو منقستي نتي أبز حلفة 4 عامتات كلتا مرجعتات كايد زقدده بوليتيكاوي قلولا إسرائيل مع الو غيرو الخمزلو تعذبتي هلو كنتات يحبروم منقست روسيا مليسو نهري نزرعي لبدا كوفيد-19 مقتصار تفاقيسو نزصنح قداتات داقم ناي مصنع سقمتي كوسد كم جمرت حبيروم تمالي 13 سنة لعلي فرق إيكابو عب كتما موسكو مخانوز تحبره للي 14,900 حدش ملكفتي 5 مزقبه زلما دحر مفارق ورحلة كاتي تزلع على مخانو تقاليتهم من محدار كتما موسكو نبرتين زمت شوعات معلتات بزتخاء لمتن أب أبايتهم بمحياب تخسيتو نزلو العلمة الملكفتي عم مقتصار إجامو مكبر كتو تصوي علوم قدنون تفاقيسو زصنحه قطعتات من قسقاسن محبراو مرححاقن داقم ناي مصنع سقمتي كم زوسر زحبره من محدار تختما بارات أبيات مقبن مأكبي دارشاتن كساع 10 سنة دحر ساعة 11 مشت أقلقلت كم زقوارصا أفليت اللهم بخل وجنا بحبرات منقسات أمريكا تغلى قطري كوفيد-19 استلغفو ناب 33.5 مليون كب كم زبله نايزموت قطر دما ناب 600 شح كم زعارقه تحبيروم أبتا هاجر لعلي 380 مليون بالكات كتابة تعديلو خمزلو كاي حبر انتولو متن ملكفتن موتن جن زاقيت كم تتثبيت زتقبرلو كم زينا كاي يزحبر أمريكا بدرجة عالم تازلع على متن ملكفتن موتن نستمزقب الله هاجر كوين الله مراحتي أبال هاجرات جوجل شوعته مال G7 تبغسو حد قناة حد من قد ناي تشاينا زودادر كتباو تبغسو خجمر كم زوصنو تقاليهم مراحتا أمريكا بريطانيا فرنسا إيطاليا جرمن كندا جابان أبزسم عزيز وصحو أبز حلفة سالستي بريطانيا أبز كانعو عامتاوي وعليهم تي B3W زبل كتسل سمزتوهو حدش عالم زحشت عالم داغماي نهنت استبهالة تلمي أب ممعبال زركبا هاجرات تحت قرصي مقعزيا بابور مدري ترجان ودباتن كهانسا فينانساوي موالان مقرابن كتباوي كوروديو نمرحون زعلم مخانو تود بابزوت صوم مجلس يافليت اللهم تقطباو تبقسو أب ممعبال مزركبا هاجرات هاب كبرتات زتندك لعول ملكعتات زمال ان قلوتن شركنات نم مسرات زعلم مخانو جل شوعته بتوسخ عبيروم زحدش وطن كابتي تشاينا قد من 8 عامتات زبقسطن درو سفيح نصاوي سراحتن كطباو شركنتن فتير زلون تبقسو حد قنات حد منقدي زلعل ملكيتات زلو اماراتين مغرب زعلم مخانو تبقسو بقدامنت تدفعلو زلا امريكا قليصام ام معبال زركبا هاجرات ابلعلي 4 تريليون دولار حصرت مولا مدبات هنصت تحت قرصي كم زلون زحدش تبقسو دما نتقاق ام مصباب العل اجام كم صوتيهم سمز امريكا زحبر زلوم
እንተኾነ ግን ዛጊት ነዚ ሓድሽ ተበግሶ ዝውዕል ፊናንሳዊ ምወላ ይኹን ናይ ግዜ ገደብ ብዝምልከት ዝተዋህበ ንጹር ሓበሬታ የለን መንግስቲ ቻይና ኣብ ዝሃቦ መግለጺ ብውሕዳት ሃገራት ዝቆመ ጉጅለ ንዓለም ክመርሕ ይኹን ከም ማሕደር ዓቕሚ ይኹን መሰል ከም ዘይብሉ ብምንጻር ሃገራት ምዕራብ ካብ ምስ ቻይናን ተበግሶታታን ምውድዳር ዝዓለመ ውጥን ዘውፅኡ ብቕንዕናን ሰናይ ድልየትን ዝተተለመ ተበግሶ ክወስዱ ጸዊዖም ሃገራት ምዕራብ ተበግሶ ሓደ ቅናት ሓደ መንገዲ ናይ ቻይና ብትሪ ክነቕፎን ንምዕንቃፉ ሽርሕታት ከኣልማን ከም ጸንሓዩ መንግስቲ ቻይና ዝወቅስ ኣብ ሰሜናዊ ሸነኽ ናይጄርያ ኣብ ልዕሊ ዝርከባ ዓድታት ብዝተፈጸመ መጥቃዕቲ ብውሕዱ 53 ሰላማውያን ሰባት ከም ዝተቐትሉን ሓያሎ ካልኦት ከም ዝቆሰሉን ማዕከናት ዜና ቃሊሐን እቲ ኣብ ክፍለ ሃገር ዛንፉራ ኣብ ዝርከባ 6 ዓድታት ዝተኻየደ መጥቃዕቲ ብሞተር ብሽክለታ ዝጓዓዙ ዕጡቃት ከም ዝተፈጸመ ዝሓበሩ ሰመዝ ጸጥታ ደይመደይልካ ሰላማውያን ንምንሳይ ከም ዝተኻየደ ብምግላጽ መብዛሕትኦም ግዳያት ኣብ ንጥፈታት ማሕረስ ተዋፊሮም ዝነበሩ ምዃኖም ኣረዲኦም ነቶም ዕጡቃት ንምህዳን ሓይልታት ጸጥታ ናብቲ ከባቢ ከም ዝተዋፈሩ ዝተቐሱ እቶም ሰብ መዚ እቶም ዕጡቃት ተዓቂቦምሉ ከም ዘሎ ኣብ ዝጥርጠር ዕሙር ጫካታት ስርሒት ይካየድ ከም ዘሎ ኣረዲኦም ኣብ ሰሜናዊ ናይጄርያ ዕጡቃት ጉጅለታት ዘካየድዎ መጥቃዕታት ጭውያን ዝምታን ዛይዱ ከም ዘሎ ዝሕብሩ ጸብጻባት ነበርቲ ኣብ ዝሓለፈ ሰሙን ንቐንዲ መስመር ጽርግያ ብምዕጻው መንግስቲ ጸጥታን ውሕስነትን ከረጋግጽ ምጽዋዖም ይግለጽ በቲ ተኸታታሊ መጥቃዕታት ንህይወቶም ዝሰግኡ ልዕሊ 124,000 ነበርቲ ናይቲ ከባቢ ኣብ ዝሓለፈ ኣዋርሕ ካብ ቤት ንብረቶም ተመዛቢሎም ኣብ ማዓስከራት ሕቡራት ሃገራት ተዓቂቦም ከም ዝርከቡ ጸብጻባት የነጽሮም ንሓደ እዋን ጥራይ ዘገልግል ካብ ፕላስቲክ ዝተመስረሐ መዐሸጊታት ካብ ቀንዲ በከልቲ ማያዊ ኣካላት ብሓፈሻ ውቅያኖሳትን ባሕርታትን ድማ ብፍላይ ምዃኑ ሓድሽ ዝተኻየደ መጽናዕቲ ኣነጺሮም ኣብቲ መጽናዕቲ ልዕሊ 44 ሚእታዊት ካብቲ ኣብ ማያዊ ኣካላት ዛሒሉ ዝርከብ ፕላስቲካዊ ጉሓፍ ንሓደ እዋን ጥራይ ዘገልግል ፕላስቲካዊ መዐሸጊታት ንኡ ንመሓዝ ሕግዝ ካብ ረቂቕ ፕላስቲክ ዝተሰርሐ ሳንታ ከምኡውን ካብ ፕላስቲክ ዝተሰርሐ ማንካታትን ፋርኬታታትን ከም ዘጠቓልል ተገሊጹ እዚ ፕላስቲካዊ ጉሓፍ ኣብ ኩሉ ማያዊ ኣካላት ከም ዘሎ ዘነጸረ መጽናዕቲ ንህይወታዊ ብዙሕነት ብኸቢድ ጸሊዎ ከም ዝርከብ ኣፍሊጡ ተጠቃምነት ዳግማይ ክምስራሕ ዝኽእል ፕላስቲካዊ መዐሸጊታትን መትሓዚ ንብረትን ዛይዱ እኳ እንተሎ እዚ ግን ንበይኑ ንጽህና ኣከባቢ ብሓፈሻ ማያዊ ኣካላት ድማ ብፍላይ ንምንጻህ ኣኻሊ ስለ ዘይኮነ ምውጋዱ ግዜ ዝጠልቦ ምዃኑ ኣብቲ መጽናዕቲ ዝተሳተፉ ተመራመርቲ ጸዊዖም ኣብ ኣህጉር ኤውሮጳ ብኣፍላጋትን ወሓይዝን እናንሳፈፈ ናብ ውቅያኖሳትን ባሕርን ካብ ዝጽንበር ሚልዮናት ቶናት ጉሓፍ እቲ 80 ሚእታዊት ፕላስቲካዊ ጉሓፍ ምዃኑ ኣቐዲሙ ዝተኻየደ መጽናዕቲ ኣነጺሮም ኣብ ኣህጉር ኤውሮጳ ቱርኪ ብ16 ሚእታዊት እታ ዝለዓለ ፕላስቲካዊ ጉሓፍ ዝፈርየላ ክትከውን ከላ ኢጣልያ 11 ሚእታዊት ብሪጣንያ 8 ሚእታዊት ስጳኛ 8 ሚእታዊት ግሪክ ድማ 7 ሚእታዊት ከም ዝሽፍና ጸብጻባት ይሕብሮም زخبركم تخطاتلتنا الساعة زيز تلالو زينا ومسنادو انمزام كند نتبتاتو كزخاخركم ጽንብል ስርዓተ ሲመት ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ትማሊ ተፈጺሙ ማእከል ሙያዊ ስልጠና ሰራሕተኛታት ባጽዕ 99 ስልጠንቲ ኣመሪቖም ንቕሓት ሕብረተሰብ ኣብ ልግሲ ደም እናዓበየ ከም ዝመጸ ተሓቢሩ ባይቶ እስራኤል ንሓድሽ ዝተመስረተ ልፍንታዊ መንግስቲ ኣጽዲቖ መንግስቲ ሩስያ ለበዳ ኮቪድ-19 ንምቁጽጻር ተፋኺሱ ንዝጸንሐ እገዳታት ዳግም ናይ ምጽናዕ ስጉምቲ ወሲዱ ጉጅለ ሸውዓተ ንተበግሶ ሓደ ቅናት ሓደ መንገዲ ናይ ቻይና ዝወዳደር ቁጠባዊ ተበግሶ ንምጅማር ተሰማሚዖም
ክቡራት ተዓዘብትና ከመይ ጸኒሕኩም ጋዜጠኛ ኤፍሬም መኮንን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል ምክትታልኩም ድማ ብኽብሪ ዕድም ስፖርታዊ ውድድራት አብያተ ትምህርቲ ዞባ ማዕከል ዝሓለፈ ቀዳም ሰንበት ብዝተኻየዱ ናይ መዛዘሚ ንጥፈታት ተፈጺሙ ኣብቲ ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ዝተኻየደ ናይ ፍጻመ ጾታታት ፈለማ ዝገጠማ ናይ ማእከላይ ደረጃ ቤት ትምህርቲ ኣልኣመል ምስ ባሕት መስከረም ክኾና ከለዋ ባሕት መስከረም ኣብ ልዕሊ ኣልኣመል 19 ፍጹም ቅልዓ ተዓዊታ ቀጺለን ዝተረኸባ ቤት ትምህርቲ ዓዲ ጓዕራ ምስ ቤት ትምህርቲ ሓድነት ናይ ፍጻመ ዝበጽሓ ኣብያተ ትምህርቲ እየን ክልቴን ኣብያተ ትምህርቲ ንግዲ ጾታ ብዘይ ዝኾነ ሸቶ ብምፍጻመን ናብ ፍጹም ቅልዓ ኣምሪሐን ቤት ትምህርቲ ዓዲ ጓዕራ ድካ 6-4 ብምዕዋት ዋንጫ ዓቲራ ኣብ ውድድር ካልኣይ ደረጃ ደቂ ተባዕትዮ ኣስመራ ሓፈሻውን ባርካን ተራኺበን እቲ ጾታ ካብ መጀመርታት ሒዙ ሓያል ተወዳደርነት እዩ ተራእይዎ ኣዝዩ መሳጥንን ሰሓብን ኣብ ርእሱ ምንባር ኣብ 7 ደቂቕ ተጻዋታይ ኣስመራ ሓፈሻዊ ከምኡ ድማ ኣባል ሃገራዊት ጋንታ ትሕቲ 23 ዓመት ሴም ተኬ ትናኣድ ሸቶ ኣመዝጊቡ ብምቕጻል ቤት ትምህርቲ ባርካ መበል 27 ደቂቕ ፍጹም ቅልዕ እኳ እንተረኸበት ሓላው ልዳት ኣስመራ ሓፈሻዊ ከምኡ ድማ ኣባል ሃገራዊት ጋንታ ትሕቲ 17 ዓመት ዝነበረ እሰይ ተስፋዝጊ ብተኣምራታዊ መገዲ ብኢዱ ዓጊቱ ብምድሓን ንዕረፍቲ ብመሪሕነት ኣስመራ ሓፈሻዊ 1-0 ጸወታ ኣምርሖም ድሕሪ ዕረፍቲ ኣብ ዝቐጸለ ጸወታ ትግጥም ሰሓብነቱ ኣይነከን ኣብቲ ሓያል ወጥሪ ሰፊኑ ዝነበረ ባርካ ሸቶ ንምርካብ ኣስመራ ሓፈሻዊ መሪሕነታ ንምዕቃብ ብጽቕጥያ ትጻወት ነይራ ዝተረኸበት ሸቶ ብዘይ ምንባሩ ግን እቲ ጾታ ብዓወት ኣስመራ ሓፈሻዊ 1-0 ተዛዚሙ በዚ መሰረት ኣስመራ ሓፈሻዊ ሻምፒዮን ዓመተ ስፖርት 2021 ኣብያተ ትምህርቲ ብምዃን ዘውዲ ደፊኣ ብዘይካዚ ኣብ ውድድር ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ባርካ ብልዕሊ ሰማዕታት 25-15 ተዓዊታ ብደቂ ተባዕትዮ ድማ ሰማዕታት ንልምዓት 41-31 ዝኾነ ውፅኢት ብምርታዕ ተዓዊቶም ኣለዉ በዚ መሰረት ተረኺቡ ዘሎ ስፖርታዊ ንጥፈታት ጨንፈር ሚኒስትሪ ትምህርቲ ዞባ ማእከል ምስ ንርኢ ኣብ ውድድር ኩዕሶ እግሪ ማእከላይ ደረጃ ቀዳሚት ዓዲ ጓዕዳር ካልአይቲ ሓድነት ሳልሰይቲ ባሕት መስከረም ዕውታት ክኾና ኣብዚ ዝተኻየደ ውድድር ናይ ቤት ትምህርቲ ሓድነት ፊዮና ገርግሽ ብልጽ ተጻዋቲት ብምዃን ወርቂ ሜዳልያ ተሸሊማ ኣብ ውድድር ኩዕሶ እግሪ ካልኣይ ደረጃ ቤት ትምህርቲ ደቂ ኣንስትዮ ሰንበል ሓላይ ኣስመራ ሓፈሻዊ ተመሳሳሊ ውድድር ደቂ ተባዕትዮ ቀዳሚት ኣስመራ ሓፈሻዊ ካልአይቲ ባርካ ሳልሰይቲ ሓላይ ዕውታት ኮይነን ኣብ ውድድር ኩዕሶ መርበብ ካልኣይ ደረጃ ደቂ ኣንስትዮ ቀዳሚት ማይ ነፍሒ ካልአይቲ ሰማዕታት ሳልሰይቲ ቀይሕ ባሕሪ ኣብ ናይ ደቂ ተባዕትዮ ድማ ጻዕዳ ክርስቲያን ደቕሰብ ቶኮር ካብ ቀዳማይ ክሳብ ሳልሳይ ዝወፅአን ኣብ ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ቀዳሚት ባሕት መስከረም ካልአይቲ ፊንላንድ ብደቂ ተባዕትዮ ድማ ቀዳሚት ባሕት መስከረም ካልአይቲ ደንበ ሰንበል ኣብ ናይ ካልኣይ ደረጃ ኩዕሶ ሰኪዔት ደቂ ኣንስትዮ ቀዳሚት ባርካ ካልአይቲ ሰማዕታት ሳልሰይቲ ልምዓት ብናይ ደቂ ተባዕትዮ ድማ ሰማዕታት ባርካ ልምዓት ካብ ቀዳማይ ክሳብ ሳልሳይ ብምዃን ዕውታት ኮይነን ኣብ ውድድር ማውንቴን ባይክ ማእከላይ ደረጃ ዞባ በሪኽ ብሓፈሻዊ ውፅኢት ጎብለል ክትከውን እንከላ ኣብ ናይ ካልኣይ ደረጃ ቤት ትምህርቲ ድማ ቤት ትምህርቲ ጻዕዳ ክርስቲያን ጎብለል ኮይና ኣብ መጨረሻ መወዳእታ ኩለን ዕውታት ጋንታታት ዝተዳለወለን ናይ ዋንጫን ሙሉዕ ዕጥቅን ኩዓሳሱን ካብ ዝተፈላለዩ ሓለፍቲ ተቐቢለን ንዝኽሪ ገዲም ተጻዋታይ ኩዕሶ ሰኪዔት ነፍሲ ራቶ ኪዳነ ተወልደ ብርሃን ከምኡውን ወዶም ስውእተኬ ኪዳነ ተባሂሉ ብስድራ ቤት ዝተወፍየ ዝተፈላለዩ መዳልያታትን ዋናጮን ንምዕታር ክካየድ ዝቐነየ ናይ ውድቕካ ምዕላፍ ውድድራት ዝሓለፈ ቀዳም ከምቲ ልሙድ ቀፂሉ ነይሩ ዓንበር በብነታ ኣብቲ ጾታ ተወዳዳሪት ጋንታ ኮይና ዘይቀረበት ኬከር ብገፊሕ 83-45 ክድኻን ከላ ብተመሳሳሊ ሲቲ ሰንተር ንመዘና ሓሪና 73-55 ዝኾነ ውፅኢት ተዓዊታትላ መሰረት ወደቀ ዕጫ ጽዋሕ ሰሉስ ኣብ ሰዓታት ድሕሪ ቀትሪ ማይ 8 ሲቲ ሰንተር ከምኡውን ዓንበር በብ ምስ ክርስቲያን ፍጻመ መን ሓለፈ ሓያል ውድድር ንኽካየዳ ተሰሪዑለን ኣሎ ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ቴሌቪዥን ኤርቲቪ ንገርፈኩም ብወገነይ ሰላም